ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ነቕርብ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ንሎሚ ሰንበት 15 ሕዳር ዝተዳለወ ዜናዊ መሰናድኦ እንሆ። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታቱ። ኣብ ልምዓት መስኖ ምዝውታር ናይ ፍረ ኣትክልቲ ውጽኢታዊ ምዃኑ ኣብነታዊ ሓረስታይ ገሊጹ። በብኸባቢኡ ዝካየድ ጎስጓሳት ጥዕና ምውሓስ ጥዕና ሕብረተሰብ ዓብዪ ኣስተዋጽኦ ይገብር ኣሎ። ኣብ መላእ ሃገር ተርእዮ ሕማማት እንስሳታት ከም ዝነከየ ተሓቢሩ። 15 ሃገራት ኤስያን ኤስያ ፓሲፊክን ብደረጃ ዓለም ዝዓበየ ቁጠባዊ ምትእኽኻብ ክምስርታ ተሰማሚዐን። ህንድን ፓኪስታንን ብምወላ ሽበራ ንሓድሕደን ይወቓቐሳ ኣለዋ። ኣብ ግብጺ ልዕሊ 2500 ዓመታት ዝገበረን ብግቡእ ዝተዓቀበን ጥንታዊ ሬሳታት ተረኺቡ። ኣብ ልምዓት መስኖ ምዝውታር ዓበይቲ ናይ ፍረ ኣትክልቲ ውጽኢታዊ ምዃኑ ኣብ ሓውሲ ከተማ ሃይኮታ ዝነጥፍ ኣብነታዊ ሓረስታይ ገሊጹ። ኣካል መብራህቱ ንዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ልምዓት መስኖ ምዝውታር ዓበይቲ ኣግራብ ውጽኢታዊ ምዃኑ ካብ 1998 ኣብ ገማግም ሩባ ግራሻ ሓውሲ ከተማ ሃይኮታ ዝነጥፍ ዘሎ ኣብነታዊ ሓረስታይ ቀሺ ተኽለ ነገደ ገሊጹ። ዓበይቲ ናይ ኣትክልቲ ፍረታት ብብዙሕ መለክዒታት ውጽኢታዊ እዩ ዝበለ ቀሺ ነገደ፣ ኣሕምልቲ እናፍረኻ ክትሰርሖ ስለ ዝከኣል ኣልማዕቲ ኣቓልቦ ክገብርሉ ኣዘኻኺሩ። ካልእ ቀጻልነት የብሉ። እዚ ግን ሕጂ ናይ ከባቢ 20 ዓመት ዝያዳ ሓሊፉ ኣሎ። እዚ ማለት ናብራይ ኣመሓይሸስ ነብሰይ መሪሐስ ነታ ግራት እውን እመርሓ ኣለኹ ማለት እዩ። ሕጂ ካብ ምንታይ እንተ ኢልካኒ ካብዘን ገረብ ጥራሕ ማለት እዩ። ካብዘን ገረብ ጥራሕ። ሕጂ ካብ ዝኾነ ሰብ ነዚ ገረብ እዚ ንኽተኽሎ ሰብ፣ ንኸማዕብሎ ሰብ፣ ንኽሕዞ ሰብ ሲ እቲ መስኖ ክገብር እየ ዝብል ሲ ብጣዕሚ ዋላ ይንኣስ ዋላ ይንኣስ ሲ ከምዚ ክገብር ከም ዘሎ። ኣብ ወሰናስን ሩባታት ዝካየድ ንጥፈታት ልምዓት ኣብ ዓበይቲ ኣግራብ ምስ ዝኸውን ፍግረ መሬት ስለ ዝከላኸልን ቀጻልነት እቶት ስለ ዘረጋግጽን ብምዃኑ ድርብ ረብሓ ከም ዘለዎ ብግብሪ ከም ዘረጋገጸ ጠቒሱ ድማ ኣልማዕቲ ናይቲ ከባቢ ኣሰሩ ክስዕቡ ጸዊዑ። ዛጊት ኣብ ውሱን መሬት ኣራንሺ፣ ለሚን፣ ዘይቱን ካልኦት ፍረታትን ዘጠቓልል ልዕሊ 300 ኣግራብ ከም ዘልምዐን ኣብ ደረጃ ፍረ ከም ዝበጽሐን ዝገለጸ ቀሺ ተኽለ፣ ጎኒ ጎኒ እቲ ኣብ ዓበይቲ ኣግራብ ኣተኲሩ ዝገብሮ ወፍሪ ኣብ ልምዓት ኣሕምልቲ እውን ከም ዝነጥፍ፣ እዚ ድማ ዕለታዊ ጠለባት ስድራ ቤቱን ከባቢኡን ብምምላእ መነባብርኡ ከም ዝለወጠ ኣረጋጊጹ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሃይኮታ ኣቶ ዮናስ ዮሴፍ ኣብ ዝሃቦ ሓበሬታ፣ ኣብነታዊ ሓረስታይ ቀሺ ተኽለ ነገደ ብዘካየዶ ኣብ ስነ ፍልጠት ዝተመርኮሰ ኣሰራርሓ፣ ዝተፈላለየ ዓይነታት ኣትክልቲ ብምትእትታው፣ ብምድቓልን ብምብዛሕን እውን ፍሉጥ ምዃኑ ብምግላጽ፣ ምስ ክኢላታት ሕርሻ እናተማኸረ ስለ ዝነጥፍ፣ ኣብነት ውጽኢታዊ ዕዮ ኮይኑ ከም ዘሎ ኣረዲኡ። ኣቦይ ቀሺ ተኽለ ነገደ ኣብነታዊ ሓረስታይ ናይዚ ከባቢና እዩ። እሱ ጥራሕ ከይኮነ፣ ዋላ ተመራማራይ ናይቲ ሕርሻ እውን ኢኻ ክትብሎ ትኽእል። ኣብዚ ብዙሕ ፈተነታት፣ ንነዊሕ ዓመት ብዙሕ ፈተነታት ዘካየደ ሓረስታይ እዩ። ንሕና እውን ብሚኒስትሪ ሕርሻ ሓደሽቲ ዝመፀ ዝኾነ ዘርኢ ይኹን ተኽሊ ይኹን መጀመርያ ንፍትነሉ ቦታ እዚ እዩ እንተበልኩ ምሕሳው ኣይከውንን እዩ። ምኽንያቱም ዝተፈላለየ ዓይነት ዘራእትን ፍረታትን ኣብዚ ንፍትነሉ፣ ውፅኢቱ ከዓ ሓረስቶት ከማን ኣብዚ መፂኦም ዝመሃርሉ ሞዴል ሓረስታይ ናይዚ ከባቢና እዩ። እዛ መሬት እዚኣ ሩባ እንዴራ፣ ሩባ ማእኸል ሩባ ግራሻ እኳ እያ ነይራ። ግን እዚ ቋሚ ተኽሊ ብምትካል፣ ዓዊር ብምትካል፣ ጋብዮን ገይሩ፣ እምኒ ገይሩ ብምዕፃው ናብ ግራት ቀይርዋ፣ ቶታሊ ናብ ግራት ቀይርዋ፣ ርኡይ ዝኾነ መርኣያ ኣሎ ማለት እዩ። ብቀሺ ተኽለ ነገደ ዝለምዐ ኣብ ፍረታት ዘተኮረ ሕርሻ ኣብ ዞባ ጋሽ ባርካ ብዝለዓለ ደረጃ ክድፋኣሉ፣ ሓረስቶት ድማ ነዚ ኣብነታዊ ስራሕ ክስዕብዎ ኣቶ ዮናስ ብተወሳኺ ተላብዩ። ንኩሉ ዘጣመረ ስራሕ እዩ ዝሰርሕ። ከምቲ ትርእዮ ዘለኹም ቋሚ ተኽሊ ኣራንሺ፣ ሌሙን፣ ዘይቱን፣ ፓፓዮ፣ ቡን፣ ብዙሕ ዓይነት ፈተነታት እዩ ዝገብር። እዚ ከዓ እቶም ካልኦት ሓረስቶት ኣብዚ መፂኦም ተማሂሮም ከምቲ ናቱ ክሰርሑ ኢና ንሕና እንተኣሽሙ ዘለና። ምክንያቱም መብዛሕትኡ ኣብዚ ከባቢ ዘለዉ ሓረስቶት ዳርጋ 60 ዝኾኑ ሓረስቶት ኣብ መስኖኣዊ ሕርሻ ዝነጥፉ ኣለዉ። እዞም 60 ሓረስቶት ትርኢ ከለኻ ብቋሚ ተኽሊ ዘሪኡ ዝኸይድ ሓረስታይ የብልናን። ገለ ገለ ውሑዳት እንተጀመሩ እኳ ከም ኣቦ ቀሺ ገይሮም ግን ዝሓዝዎ ኣይኮነን እቲ መደብ ማለት እዩ። ንግዝያዊ ዝኸውን ሽጉርቲ፣ ኮሚደረ፣ ጉዕ፣ ጥራሕ እዮም ክዘርኡ ዝደልዩ። እዚ ግዜ ስለ ዝወስድ ፍርያቱ ድሕሪ 4 ዓመት 5 ዓመት ዝሕፈስ ስለ ዝኾነ እቲ ናይ ግዜያዊ ጥቕሚ ዝረኽብሉ ወይ ከዓ ክሳራታቶም ወፃኢታቶም ዝሽፍነሎም ዓይነት ዘራእቲ ጥራሕ ናይ ምጥቃም ባህሪ እዩ ዘሎ። እዚ ከዓ ጌጋ እዩ። ንሕና ከም ሚኒስትሪ ሕርሻ ንመክር እንታይ እዩ፣ እዚ ቋሚ ተኽሊ ቀጻልነት ዘለዎ ፍርያት ዘለዎ፣ ንክሊማዊ ለውጢ ዓብዪ ሓገዝ ዝገብር፣ ንፍግረ መሬት ዝከላኸል ከም በዓል ኣራንሺ፣ ሌሙን፣ ማንጋ ዝመሰለ ተኽልታት ኢኻ ተኺልካ ነቲ ቦታ ናብቲ ንቡር ቦትኡ ክትመልሶ ዘለካ እምበር ንዕኡ ቀንጢጥካ ኣልዒልካ ጥራሕ ዝባኑ ኣትሪፍካ ብኮሚደረን ብሽጉርትን ጥራሕ ትጥቀም እንድሕር ኮንካ ኣብዚ ቀረባ ዓመታት ዘጋጥም ዝነበረ ናይ ውሕጅ ጸገም ክንደይ ሓረስቶት እዮም ኣብ ኪሳራ ኣትዮም። እዚ ከዓ እንታይ እዩ? እቲ ፍግረ መሬት ኣቃሊዕናዮ ስለ ዘለና፣ ቆጥቂጥና ባዕልና ኣቃሊዕናዮ ስለ ዘለና ብድሕሪኡ ዝገበርናሉ ምክልኻል እውን ስለ ዘየለ ንውሕጅ ንቃልዓ ማለት እዩ። ኣብ መላእ ሃገር በብኸባቢኡ ዝተዋደዳ ትካላት ጥዕና ኣብ ርእሲ እቲ ዝህብኦ ኣገልግሎት ንቕሓትን ኣፍልጦን ንምብራኽ ዘካይድኦ ጎስጓሳት ኣብ ምውሓስ ጥዕና ሕብረተሰብ ዓብዪ ኣስተዋጽኦ ይገብር ኣሎ። ብመሰረት ጸብጻባት ሚኒስትሪ ጥዕና እቲ ብሞያውያን ዝወሃብ ኣብ ኣገዳስነት ክታበት፣ መሰረታዊ ክንክን ቅድምን ድሕርን ሕርሲ፣ ኮም ዝመርሖ ከባቢያዊ ጽሬት፣ ምቁጽጻር ተመሓላለፍትን ዘይተመሓላለፍትን ሕማማት፣ ክትትል ኣደን ህጻንን፣ ኣገልግሎት ሕርሲ፣ ውሁድ ፍወሳ ህጻናት ከምኡውን ምክልኻል ለበዳዊ ሕማማት ዘተኮረ ኣስተምህሮታት ውጽኢታውነቱ ምስ ግዜ እናጎልሐ ከም ዝመጸ እዩ ዝገልጽ። እዚ ምስቲ ክሳብ ርሑቕ ከባቢታት ኣብ ቀረብ መድሃኒት፣ ናውቲ ሕክምና፣ ዓቕሚ ሰብን ምምላእ ኣገልግሎታትን ዝግበር ዘሎ ወፍሪ ተደሚሩ ብቕዓት ጥዕናዊ ኣገልግሎት ክብ ብምባል ጥዕና ሕብረተሰብ ኣብ ምውሓስ ዝምስገን ኣስተዋጽኦ ይገብር ከም ዘሎ ድማ ክኢላታት ጥዕና ይሕብሩ። ኣብ ኩሉ መዳያት ጥዕና ተመዝጊቦም ዘለዉ ጭቡጣት ዓወታት ሳላ ንጡፍ ተሳትፎ ህዝብን መሻርኽትን ምዃኖም ዝሕብር ሚኒስትሪ ጥዕና፣ ዓቕሚ ሰቡ ብምሕያልን መሰረታዊ ናውቲ ሕክምናን መድሃኒትን ብምውዳድን ከካይዶ ብዝጸንሐ ጻዕሪ፣ ኣብ ምንካይ መጠን ሞት ኣዴታትን ህጻናትን ከምኡውን ምክልኻል ተመሓላለፍቲ ሕማማት ዝምስገን ገስጋስ ተረጋጊጹ ከም ዘሎ፣ ንዝበረኸ ውጽኢት ድማ ብዕቱብ ይስራሕ ከም ዘሎ እዩ ዝገልጽ። እዚ ከምዚ ኢሉ እንከሎ፣ ነፍሰ ጾራት ኣብ ትካላት ጥዕና ንኽሓርሳ ምትብባዕ ክግበር፣ መጸበዪ ነፍሰ ጾራት ኣብ ምንካይ መጠን ሞት ኣደን ዕሸልን ልዑል ኣበርክቶ ስለ ዘለዎ ብዝለዓለ ክድፍኣሉ፣ ምምልማል ወከልቲ ጥዕና ዓዲ ድማ ክድፍኣሉ ክኢላታት ጥዕና የዘኻኽሩ። ሚኒስትሪ ሕርሻ ጥዕና ጥሪት ተዋሒሱ ዝህቦ ምህርቲ ንኽስስን ብስሩዕ ብዘካይዶ መደባት ክታበት እንስሳታትን ዝህቦ ካልእ ኣገልግሎት ሕክምናን ተርእዮ ሕማማት እንስሳታት ከም ዝነከየ ተሓቢሩ። በዚ ዓመት መጸ ኣማኢት ኣሽሓት ጥሪት ዝሽፍን መደባት ክታበትን ካልእ ኣገልግሎት ጥዕናን ኣብ ርእሲ እቲ ሕማማትን ባልዓትን ብምክልኻልን ብምፍዋስን ጥዕና ጥሪት ኣብ ምሕላው ዘለዎ ግደ፣ ካብ እንስሳታት ናብ ሰብ ዝመሓላለፉ ሕማማት ኣብ ምክልኻል እውን ልዑል ተራ ከም ዝጻወት ሞያውያን ይሕብሩ። ስግረ ዶባዊ ሕማማት ንምክልኻል እውን ዕቱብ ምክትታል ከም ዝግበር ክፍለጥ እንከሎ፣ ዘይተኸትባ ጥሪት ከይተርፋ ሓረስቶት ንጥሪቶም ኣብ ግቡእ ግዜአን ከኽትብወንን ዝጥርጥርዎ ምልክታት ሕማም ምስ ዝርእዩ ንዝምልከቶ ኣካል ብኣጋ ክሕብሩን ምምሕዳራት ከባብን ንኡስ ዞባታትን ድማ ምትሕብባሮም ከዕዝዙ እቶም ሞያውያን የዘኻኽሩ። ብዝካየድ ዘሎ ቀጻሊ ጻዕሪ ኣብ ሓረስቶት ተጠርዩ ዘሎ ንቕሓትን ኣብ ጥዕና ጥሪት ዘሰክፍ ስግኣት ከም ዘየለ እዩ ዝሕበር። ክቡራት ተዓዘብትና፣ ክትከታተሉ ዝጸናሕኩም ዜና ውሽጢ ሃገር እዩ ነይሩ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለስ እየ። ምሳና ጽንሑ። 15 ሃገራት ኤስያን ኤስያ ፓሲፊክን ብደረጃ ዓለም ዝዓበየ ምዃኑ ዝተገልጸ ቁጠባዊ ምትእኽኻብ ክምስርታ ተሰማሚዐን። እቲ ቁጠባዊ ምትእኽኻብ ን10 ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን፣ ከምኡ እውን ንቻይና፣ ጃፓን፣ ደቡብ ኮርያ፣ ኣውስትራልያን ኒውዚላንድን ዝሓቁፍ እዩ። እቲ ቁጠባዊ ስምምዕ ኣብ ቀረባ መጻኢ ተግባራዊ ከም ዝኸውን ዝሓበሩ መራሕቲ ናይተን ሃገራት፣ ኣባላት ብውሑድ መጠን ታሪፍ ንግዳዊ ንጥፈታት ከካይዳ ዘፍቅድ ምዃኑ ኣረዲኦም። እቲ ምትእኽኻብ ተግባራዊ ክኸውን ምስ ጀመረ፣ ብውሕዱ 30 ሚእታዊት ካብ ቁጠባ ዓለም ክሽፍንን ልዕሊ 2.2 ቢልዮን ተረባሕቲ ክህልውዎን ትጽቢት ይግበር። እዚ ከምዚ ኢሉ እንከሎ፣ እቲ ቁጠባዊ ምትእኽኻብ ንኣባል ሃገራት ብሓፈሻ፣ ቻይና ድማ ብፍላይ፣ ናብ ኣሜሪካ ንዝጸንሐን ንግዳዊ ጽግዕተኛነት ዘፋኹስ ምዃኑ ክኢላታት እቲ ዓውዲ ይጠቕሱ። ህንዲ ንግብረ ሽበራውያን ትምውል ከም ዘላ መንግስቲ ፓኪስታን ሎሚ 15 ሕዳር ኣብ ዘውፅኦ መግለጺ ከሲሱ። እቲ ስጉምቲ ሽበራውያን ብመገዲ ዞባ ካሽሚር ናብ ፓኪስታን ብምእታው መጥቃዕቲ ከካይዱ ዝሕግዝ ምዃኑ እዩ መንግስቲ ፓኪስታን ዝኸስስ ዘሎ። ይኹን እምበር ነቲ ክሲ ዝነጸገት ህንዲ ንፓኪስታን ብተመሳሳሊ ጉዳይ ከም ዝኽስሰታ ማዕከናት ዜና ኣቃሊሐን። ህንድን ፓኪስታንን ብጉዳይ ምወላ ሽበራውያን ዝካሰሳ ዘለዋ ክልቲአን ኣብ ዝከራኸረሉ ዞባ ካሽሚር ኣብ ሳልስቲ እዚ ብዝተወልዐ ግጭት ብውሕዱ 15 ሰባት ድሕሪ ምቕታሎም እዩ። እቲ ሕድሕዳዊ ምውቕቓስ ወተሃደራዊ ምትፍናን ዞባ ካሽሚር ክኸርር ከም ዝኽእል ዘእንፍት ምዃኑ ነቲ ኩነታት ብቐረባ ዝከታተሉ ወገናት ይእምቱ። ወነንቲ ኒውክሌሳዊ ኣፅዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ንዓመታት ከም እተተፋነና ጸብጻባት ይሕብሩ። ኣብ ግብፂ ልዕሊ 2500 ዓመታት ዝገበረን ብግቡእ ዝተዓቀበን ጥንታዊ ሬሳታት ተረኺቡ። እቲ ልዕሊ 100 ሬሳታት ኣብዚ ዓመት እዚ ኣብቲ ሃገር ካብ ዝተረኽቡ ተመሳሰልቲ ጥንታዊ ርኽበታት ዝበዝሐ ምዃኑ ጸብጻባት ኣመልኪቶም። ኣብ ግብፂ ኣብ ዝሓለፈ ወርሒ ነሓሰ እውን ልዕሊ 50 ጥንታዊ ሬሳታት ከም እተረኽበ ይዝከር። እቲ ጥንታዊ ርኽበታት ብኣሉታ ተጸልዩ ንዘሎ ጽላት ቱሪዝም ግብፂ ኣብ ምብርባር እወታዊ ተራ ከም ዝህልዎ ሰብ መዝታ ሰሜን ኣፍሪቃዊት ሃገር ሓቢሮም። ንሎሚ ሰንበት 15 ሕዳር ምሸት ዝተዳለወ ዜናዊ መሰናድኦ ኣብ ተዛዚሙ ኣሎ። ብሩኽ ምሸት።